ሰላም ሰላም። ሰላም ሰላም። ክቡራት ተኸታተልቲ ተጋሩን ኤርትራውያንን፣ ሻሺጦ እናበልና መፂና ኣለና። ሎሚ እውን ከምቲ ልሙድ ብሓደሽቲ መግረምትን መስሓቕትን ምድላዋት ሒዘልኩም መፅየ ዘለኹ። ክሳብ መጨረሻ ምሳይ ፅንሑ። ወይለከይ! ኣብ ናይ ሎማዓንቲ ፕሮግራምና እምበኣር እዚኣቶም። ኤርፖርት ሄደሽ ወዴት ትገቢያለሽ? ኤርፖርት ውስጥ? ትግራይ። እድሜ ደግሞ 24 ነው። አሁን 25 ልገባ ነው። እየገፋው ነው። ክሳድ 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 ክሳድ። ዝበላዕኻሉ ጻሕሊ ትሰብር። ናይ እንዳ መን ጻሕሊ? ሎማዓንቲ ሒዘልኩም መፅየ ዘለኹ ሕቶ እያ። ኩሉ ግዜ ዘይትርድኣኒ ሕቶ ማለት እዩ። ድርቅም ይበላ። ናብ ቅድሚት ኣስናንኩም ድርቅም ይበላ። ኣሜን። ያቀኛል እኮ ሚካኤል። እኔ እኮ በስላሴ አምሳል የተፈጠርኩ ነኝ። ሚካኤል መጥቶ እኔን ተች ማድረግ እንዲህ መንካት አይችልም። ክንርኢ ኢና። ብሩኽ ምክትታል። እንካሓዚ እንካሓዚ። ክቡራት ተኸታተልተይ፣ ሕዚ ናብ ናይ መጀመርያ ምድላውና ሸተት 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 ከብለኩም። እስኪ ሓቢርና ንርኣዮ። ቤተሰብ፣ እንታይ ኢና ንርኢ ዘለና? ኣቕራሽ ድዩ? እስኪ ፈስሰሎ እዩ ዝመስል። እስኪ ንርኣዮ እሞ ደሓን። ትኽክል፣ ልክዕ። እስኪ ኣብ ክለብ ይመስለኒ ድምፃዊት ራሄል ሃይለ፣ ተፈታዊት ድምፃዊትና፣ ኣብ ክለብ ዝገበረቶ ምድላው ነይሩ። ቅርሺ ፈሲስላ ኣሎ። ስኡ ኢልካ ከም ጉድ እዩ ፈሲሱ ዘሎ ቤተሰብ። ኣነ ኣብዚ ሓንቲ ርእይቶ ኣለትኒ። መሰሎም እንድዩ፣ ክሽለሙ ይኽእሉ እዮም። ይሸልሙ። ደሓን ኣነ ኣይሸልሙ ኣይበልኩን። ግን ማዕረ ማዕረ ክንድታ ድምፃዊትና ዝሸለምዋ ቅርሺ ነቶም ኣብ ፈቐድኡ ኬንዳታት ዘለዉ ዝተፈናቐሉ፣ ዝተሸገሩ፣ ብጣዕሚ ኣብ ስቓይ ዘለዉ ህዝብና እስኪ ክንደአን እስኪ ንእሽተይ ይሃቡ። ኣይመስለኩምን ቤተሰብ? ኣነ ከምኣ እያ ተራእያትኒ። ሕዚ ኸዓ ኣብ ኢቢኤስ ዝመፀት ሓንቲ ንእሽተይ ተፈታዊት ቆልዓ ኣላ። እስኪ እንታይ ከም ዝበለት ንስምዓያ። ልጆች ምን እየተሰማቸው ነው? የመሬት መንቀጥቀጥ አለ እየተባለ ነው። ምን ተሰማችሁ ስትሰሙ? እንደው ቢንቀጠቀጥ እናንተ ምን መፍትሄ ለመስጠት አሰባችሁ? ከተቀጠቀጠ ኤርፖርት መሄድ አለብኝ። ኤርፖርት ኸ ታይ ክትሃድም ድዩ ወይስ እንታይ እያ ክትብል? እስኪ ንርኣያ። ምን ነው? ለምን እማዬ? በቃ እኔ ፈሪ ነኝ እኮ፣ እፈራለሁ። አሀ፣ ኤርፖርት ሄደሽ ወዴት ትገቢያለሽ? ኤርፖርት? ትግራይ። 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 ቤተሰብ፣ እዛ ፅብቕቲ ተፈታዊት ዝኾነት ቆልዓ ዝበለቶ ሰሚዕኹም ዲኹም? ናበይ ክትከዲ ትበሃል ኣላ? ብኤርፖርት ናብ ትግራይ። ትግራይ በቃ እንታይ መፅለሊ ድያ? ምንቅጥቃጥ መሬት ዘይረኽባ ድያ ኮይና? ብጣዕሚ ኢና ንፈትወኪ። ምንቅጥቃጥ መሬት ዘምልጥ ፍጡር የለን እንድዩ፣ ግን ንዛ ሽኮረይ ዝኾነት ቆልዓ ዕድመን ጥዕናን ይሃብ። ኣሜን። ሕዚ ከዓ ናብ ካሊእ ቪድዮ እስኪ ክሓልፈኩም። ንእሽተይ ተዘናግዑላ። ክሳድ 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 ክሳድ። ዋ፣ ቤተሰብ፣ እዚኣ ክሳድ ድያ ትብል? ኣነ ይገርመኒ እዩ ዘሎ። እዚኣ ክሳድ ኣይተብልን፣ እዛ ደርፊ ክትቐየር እኒአዋ። ካሊእ ወይ ደረት ወይ ገለ ክትብል እኒአዋ ማለት እዩ። እስኪ። ክሳድ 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 አንገት። ኧረ ኣረጋግዕዮ፣ ኣረጋግዕዮ። እታ ሓፍትና እንታይ እዩ፣ እንታይ እዩ ዝኽሉ? ተኾነ ብስሩ ከምዚ ኢልካ ናብ ቪድዮ ኣይምፃእ። ተዘይኮይኑ ከዓ እታ ክሳድ ትብል ቀይር ኣቢልኪ ናብ ካሊእ ተትገብርያ ነርኪ ንብዙሕ ሰብ ተዘናግዕ ነርኪ ማለት እዩ። ግን ንእሽተይ ኣረጋግዕዮ። ዋ። አንገት ክሳድ አንገት ክሳድ አንገት። እዛ ሓፍትና ኣነ ክሳዳ ፈትየላ እየ። ካሊእ ነገራ ግን ኩሉ ፈትየላ እየ። ናብ ቪድዮ ከምዚ ኢልካ ኣይምፃእን ቤተሰብ። ኣሕዋትና ከምዚ ኢልክንስ ኣይትምፃእ። ንእሽተይ ጓል ኣንስተይቲ ከዓ ብፍላይ ሲ ንእሽተይ ስትር ተበለት እዩ መልክዓ ክብራ። ዝኾነ ዘግረመሉ ነገር እኒኦና ናቱ መልሲ ይህበሎ እስኪ ንስማዕ ኣሎ። ኮመንትታት ሲ እንታይ ኣሎ ዘስሕቐኒ? ዝበላዕኻሉ ጻሕሊ ትሰብር። ናይ መዓት ፃሕሊ። ኣይኒ ዝኾን ለቲ ፃሕሊ ቤተሰብ። ናይ እንዳመን ፃሕሊ? ናይ እንዳመን ብልዒ? እንታይ ሳስ? ትፅበ ዘለኻ። ብዛዕባ ናይ ፃሕሊ ኢኹም ትዛረቡ ዘለኹም ማለት እዩ። መንግስቲ ኤርትራ ኣብ ኤርትራ ሲ ኣብ መዓስከር ድዩ ኣዕቢና? ሓደ ግዜ ግን ኣነ ኮሜዲ ድዩ ዋላ ዩቱበር ድዩ ዋላ ካሊእ እኮ ምንም ኣይርደንን እንድዩ። ግን እስኪ ንስማዓሉ እስኪ። ኦርፋን ኢና ዓቢና ንሕና። እቲ ናይ ኣቦይ ደሞዝ፣ እቲ ድኳንና ኸ፣ እቲ ዘዕብየና ስራሕ ከ? ሕራይ ብዛዕባ ፃሕሊ እንድሕር ኢልኩም ከዓ፣ እቲ ናይ ኣደይ ፃሕልታት ከ? ዝበላዕኻሉ ፃሕሊ ትሰብር፣ ዝበላዕኻሉ ፃሕሊ ትሰብር። ጸርጸረሎም ፃሕሊ ሴርካ ዝበላዕኻሉ ፃሕሊ ትሰብር ገለ መለስ ኣይትበልዎ። እንታይ እዩ ገይርኩም? ኣብ ምንታይ እዩ? ኣነ ግን ክምለሰለይ ዝደልዮ ሕቶ ናይ እንዳመን ፃሕሊ መዓዝ እዩ ሰይሩ እየ ክብል ደሊ። ቤተሰብ እዚኣ ንዓይ እውን ሕቶ እያ። ሕቶ ክትምልሱለይ ይደሊ። እዚኣ መልሱለይ ኢኹም። እወ፣ እዚ ካብ በል ዴቭ ሓውና ከዓ ዝኾነ መልእኽቲ እኒአዎ፣ ዝኾነ ቅሬታ ኣለዎ። እስኪ ንስምዐሉ፣ እዚ ቅሬታ እንታይ እዩ ዝኾን ዘሎ? ሰላም ክቡራት ኣሕዋት፣ ምሳኹም ዘለኹ ከዓ ንሓውኹም ዴቭ እየ። እና ሎማዓንቲ ሒዘልኩም መፂአ ዘለኹ ሕቶ እያ። ኩሉ ግዜ ትርዳእ ሕቶ ማለት። ንኽእላ ተኾይና ችግር የብሉን ቤተሰብ፣ ንምልሰሉ እንዲና። የስ። ገለገለ ሰባት ሲ ኣብ ጭንቀት፣ ኣብ ሓዘን፣ ኣብ ስትረስ፣ ኣብ ሕማቕ ኩነታት ከለኻ ገዲፎምኻ ዝኸዱ ሰባት፣ ደሓን ምስ ኮንካ፣ ኩሉ ምስ ሰገርካዮ፣ ኩሉ ምስ ተረዳእካ፣ ጥዑይ ህይወት ክትመርሕ ምስ ጀመርካ፣ ናትካ ዓለም ወኒንካ ክትነብር ምስ ጀመርካ፣ ድሕሪ ግዜ ተመሊሶም ሲ የሕዋት ንኹን፣ ኣብ መንጎና ዘሎ ንፍትሓዮ ዝብሉ ካብ ምንታይ እዩ? እዚኣ ንዓይ ትርዳእኒ። ቤተሰብ፣ ዴቭ ሓውና ቅሬታ የልዕል ኣሎ። ኣቶም ኣብ ሕማቕ ግዜና እናሃለኹም ገዲፍኩምና ዝኸድኩም ሰባት፣ ድሓር ኣሕዋት ንኹን፣ ካሊእ ንኹን፣ ካሊእ ንኹን ኢልኩም ትምለሱ ሲ እንታይ እዩ? እንታይ ንምባል ደሊኹም ኢኹም? እዚኣ ሲ ብዙሕ ሰብ ተነጋገረላ እዛ ነገር እዚኣ እሞ ኩላትና እናመለስና። ኣነ እውን ኣይተረደእትንን፣ ዴቭ ሓወይ ክምልሰሉ ነይረ፣ ግን ኣይተረደእትንን እዛ ነገር እዚኣ እና ቤተሰብ እናመለስና። በሉ እስከ እዚ ኸዓ ንቐፅል። የተወለድኩት መቀሌ ነው። እድሜ ደግሞ 24 ነው። አሁን 25 ልገባ ነው። ኣዶናይ ሓውና የተወለደበት መቀሌ ነው። ዕድሜኡ ከዓ 24፣ ያው ሕዚ 25 እያ ተሎ እዩ። ዕድመ ትደፍእ ኣላ። 24 በይዛኻ ክንደይ ዓመት ካወፃኻ ዳ እስከ በሉለይ። ካብዛ ዓዲሲ ናብ ስደትስ ኣብ ክንደይ ዓመትካ ኢኻ ወፂኻ? ካብኡ ኣብ ስደት ኣብ መዓስከር ክንደይ ፀኒሕኻ? በሉለይ እሞ እዛ ሕቶ እዚኣ መብፅሑለይ። ካብኡ 24 እዩ ዓመቱ ክንብል ኢና። እየገፋሁ ነው። Really? Yeah. እዋ። Getting mature and stuff, it's okay. 25 ነኝ። መቀሌ ነው የተወለድኩት። አስተዳደጌ ማለት ነው በጣም አሪፍ አስተዳደግ አለኝ። ላይክ ፋሚሊዎቼ ደህና ናቸው፣ አሪፍ ገንዘብ አላቸው ምናምን። So እድሜ ልኬ ማለት ነው የሀብታም ልጅ እየተባልኩኝ የተጠራሁት። ግን ያ እሱ ስም እጠላው ነበር በጣም because አለባበሴን፣ ጫማዬን በጣም ዩኒክ እንደሆነ አደረገኝ። ሁሌም እድሜ ልኬ ማለት ነው የሆነ የምጠቆም አይነት ልጅ ነበርኩኝ። ኢቭን ትምህርት ቤትን በዛ ተባርሬያለሁ። ነሰማዕኹም ቤተሰብ፣ ሓደ ሓደ ግዜ ሃፍታም ምዃን፣ ወዲ ሃፍታም ምዃን እውን ክንድዚ ዝኣክል ፈተና ከስዕበልካ ይኽእል እዩ ይብለና ኣሎ። ሃፍታም ምዃን ኣይፈቱን ነይረ ይብለና ኣሎ። እስኪ እንታይ እዩ ሃፍታም ክኾን ዘይደሊ ሰብሲ እኒአ ድዩ? ሓደ ሰብሲ ኣይንደልን ይብሉ ስለ ዘለዉ እዮም። እንተ ኣነ እሞ ተዝፈጥረለይስ ሃፍታም ደኣ ምኾንኩ። ቅርሺ የብለይ፣ ካበይ ከምፅእ ቅርሺ ለይብለይ ትብሉ ሰብኡት ማለት እዩ። ኣስናንኹም ድርቅም ይበላ። ናብ ቅድሚት ኣስናን ኣታ ሃፍትና ንእሽተይ የጨከንክን። ቤተሰብ ሰምዕዋ ኣለኹም ዲኹም? ኧረ ዓገብ በሉልና። እንታይ ማለት እዩ? ቅርሺ ተዘይሃሊካስ ክሳብ ክንድዚ ኢኻ ትርገም? እንታይ እዩ? እንታይ ክገብር ከሎ ሰብኣይ እዩ እቱም ሰብ? ኣስናንኹም ድርቅም ይበል። ኣሜን፣ ኣሜን፣ ኣሜን። ኣድጊመልኹም እያ። ኣብ ጅባ ቅርሺ የብለይ፣ ኣብ ካበይ ከምፅእ ገለ ትብሉ ሰዓት ድርቅም ይበል ኣስናንኹም። ካብ ሎማዓንቲ ጀሚሩ ስኒ ሸራፍ ወዲ ተሪኢኹም ኣነ ረገምኩ ወይ ኣሜን። ለንሽትኹም ቅርሺ ሃቡ፣ መርገመይ ከልዕል። ኣይ ለንሽቲ ቅርሺ፣ ለሰበይተይ ቅርሺ ኣይህብ ትብሉ ቆቋዓተ ሰብኡት ግን እዘን ክልተ ኣስናንኹም እዚአን ድርቅም ይበላ ኣስናንኹም። እሰይ። ኧረ ሕደጊ፣ ካሊእ ክትውስኽዮ ነገር የለን ማለት ድዩ? ንእሽተይ ባ ዝውሰኽ ነገር ተሃልዩስ ወስኺ። ካሊእ ወይ ከዓ ርእስኹም ይሰበር፣ ኢድኩም ይሰበር ገለ መለ እውን በሊ። ሰብኣይ ድኽነቱ ከይኣኽሎስ መሊስኪ መርገም፣ መሊሱ ስንኻ ተሰበር። እንታይ ክገብር እዩ ዝኹሉ? እንታይ እዩ ዝኹሉ ጭከና? ዝኹሉ ጨኸነስ ኣብ ምንታይ እዩ ክስምዐኪ ድሓር? ወይስ ሰብኣይሲ በቃ ብፍሉይ ቅርሺ ፈጢሩ ካብ ገለ ካብ ዝኾነ ይኹን ኣምፂኡ ይሃበኒ ብቻ እያ ናትኪ ሓሳብ? ያው ለማንኛውም ርእስኺ እኳ ርኢናዮ ኣለና ሓፍትና፣ መርገም ግን ኣይተብዝሒ። እግዚኦ እግዚኦ ይላል። እኔ ምን አባት ከኔ ላይ የሚያፈነዳ ይመስላል ሚካኤል። ያቀኛል እኮ ሚካኤል። እኔ እኮ በስላሴ አምሳል የተፈጠርኩ ነኝ። ሚካኤል መጥቶ እኔን ተች ማድረግ እንዲህ መንካት አይችልም። በሰው እግዚአብሔር ሰውን በራሴ አምሳል ፈጠርኩ ስላለ ሚካኤልን ሊታዘዝ ነው ለእኔ የተፈጠረው እንጂ እኔን ሊያዝዝ በምንም ታምር አይችልም። ሞጣ ሎምስ ትብልዎ ስኢንኩም ዶ ናብ ቅዱስ ሚካኤል ዶ ከይድኩም? ኣቱም ሰባት እንታይ ኢና ንገብሮ? ኣንታ ፈጣሪ ሆይ፣ ኦ ፈጣሪ ፈሊኻ ወቓዕ እናበልና ቤተሰብ። ኣብዚ ከዓ ዝብለና ዘሎ ቅዱስ ሚካኤል ሲ ንዓይ ክእዘዝ እዩ ተፈጢሩ እምበር ንዓይ ከምዚ ኣቢሉ ናይ ምትንካፍ ዓቕምስ ኣይብሉን እዩ ዝብለና ዘሎ። ሞጣ ካብ ኩሉ ሓሊፉ ሲ ናብ ቅዱስ ሚካኤል እዩ በፂሑ ዘሎ ቤተሰብ። ኣታ፣ ኣታ፣ ኣታ። ውፅኢት ዝኾነ እንታይ ይግበር ከም ዘሎ ሓደ ሓደ ከባብታት ናይ ኢትዮጵያ ንርኣዮ። በእደ ዮሐንስ ተጠምቀ ኢየሱስ ናዝራዊ። ታቦት ትሕት ትሕት ምባል ውርደት ምውራድ እዩ፣ ናይ ታቦት ክብሪ ዘይምፍላጥ እዩ። እና ኣነ ብዚ ነገር እዚ ምንም ክብል ኣይደልን፣ ግን ኣብ ሃይማኖትና ተነኸብር ብጣዕሚ ዝበለፀን ፅቡቕን እዩ። እስኪ እቶም ከምኡ ገይሮም ታቦት ከራኽሱ፣ ታቦት ትሕት ትሕት ከብሉ ዝሞከሩ ሰባት እንታይ ዓይነት እምነት ከም ዘለዎም እስኪ ንረኣዮም። ከመይ እንታይ ከም ዝሰርሑ ንፈልጦም ኢና፣ ንረኣዮም እስኪ ደሓን። ዳያ ሬኬቴ ሴዣላ ባራካ ሬካታ ዳባዬ ሬና ማሃንዳ ዳባያ። We destroy every demonic entity. We destroy it in Jesus. ትሪኦም ኣለኹም ቤተሰብ፣ እዞም ታቦት ዘራኽሱ ዘለዉ፣ እዞም ታቦት መቐለዲ ቆልዓ ኮይኑስ ታቦት ከምዚ እዩ እናበሉ ስቕ ኢሎም ፈቐድኡ በረኻ ፈቐድኡ ግዛዕ ተሸኪሞም ዘዋርዱና ዘለዉ፣ ንኦርቶዶክሳውያን ዘቐጥዑ ዘለዉ ማለት እዩ። እዚኣቶም እዮም። እዚ እዩ ተግባሮም። We break it in Jesus' name. ላዣካታ ያራባዬ ሬካታታራባያ። ቤተሰብ ከምዚ ዝረኣኹምዎ እዩ። ከምዚ ጌርካ ሰብ ይድሕን እንተኾይኑ ሲ ኣብዚ ተወቂዕካ ወይ ብካራቴ ወይ ብኻሊእ ነገር ዝድሕን እንተዝኾነ ሲ መን እዩ ሕሙም ክርከብ ነይሩ? ንምንታይ ኩሉ ዘይድሕን? ሰባት ጸልዮም ጸሎት ገይሮም ለይትን ቀትርን ጠጠው ኢሎም ንፈጣሪኦም ለሚኖም ዘይተሳኸዐሎም ሰብ ከምዚ ኣቢልካ ብከምዚ ኣቢልካ እንድሕር ዝድሕን ኮይኑ ንሪኦ፣ ንሪኦ እስኪ፣ ንሪኦ። ይድሓኑ፣ ኩላቶም ዝሓመሙ ይድሓኑ፣ ይፈውስዎም ድሓን። እቲ ናይ ታቦት ትሕት ትሕት ምባል ግን ኣብ ዝኾነ ይኹን ኣየብፅሐኩምን እና ንእሽተይ ተተዕገሱ እየ ክብል ዝደሊ ቤተሰብ። ቤተሰብ፣ ሕዚ ከዓ ዶናልድ ትራምፕ ዘበሰሮ ሓደ ብስራት ኣሎ። ናይ መወዳእታ ትሕዝቶና እዩ። እስኪ ንሱ ንስማዓዮ። As of today, TikTok is back. So, you know, I did a little TikTok thing. We have a guy, TikTok Jack. He's a young kid, like 21 years old. And we hired this guy, and I went on TikTok. Can you believe what I'll do to win an election? And we went on TikTok, and Republicans have never won the young vote, the youth vote. They win a lot of votes, but they never won the youth vote. We won the youth vote by 36 points. So I like TikTok. I like TikTok ይብለና ኣሎ። ያው ዶናልድ ትራምፕ ኣብ ናይ ስልጣን ግዜኦም ክቐፅልዎ ከም ዝኾነን ካብ ሕዚ ጀሚሩ ከም ዘይዕፆን ኣብ ኣሜሪካ ይኹን ኣብ ካልኦት ዓድታት ከም ዝቐፅልን እዮም ዝናገሩ ዘለዉ። ቤተሰብ ብጣዕሚ ደስ ኢልና፣ ነቶም ኣብኡ ዘለዉ እንኳዕ ደስ በለኩም ክንብሎም ንደሊ። እንኳዕ ደስ በለኩም ኣሕዋት። በሉ እምበኣር ክቡራት ተኸታተልቲ፣ ሎማዓንቲ ዝነበረኒ ምድላው ነዚ ይመስል ነይሩ። እዚ ምድላው ተተመቸይኩም ሳብስክራይብ እና ላይክ እናገበርኩም ኣበረታትዑኒ። ሰላም።